ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ናይ መዓልቲ ቃል ሒዝና መጺና ኣለና። ሎሚ እንካፈሎ ቃል ህይወት ቅድድም እያ ዝብል እዩ። ህይወት ቅድድም እያ። ኩሉ ሰብ ብህይወት ዝነብር ዘሎ ኣብ ናይ መቀዳደሚ ስፍራ ከም ዘሎ ክሓስብ ይግብኦ እዩ። ምኽንያቱ ህይወት ኣብ ናይ ቅድድም ስፍራ እያ ደላ ማለት እዩ። እግዚኣብሔር ኣምላኽ ስሙ ይባረኽ። መጽሓፍ ቅዱስ ክዛረብ ከሎ ኣብ ቀዳማይ ቆሮንጦስ ምዕራፍ 9 ካብ ጥቕሲ 24 ከምዚ ይብል፣ "ኣብቲ ስፍራ ቅድድም ዝቀዳደሙ ኸ ኩላቶም ከም ዝጎዩ፣ ነታ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ፣ ከምኡ ጉየዩ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነታ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግን ነቲ ዘይሓልፍ እዩ። ስለዚ ኣነ እጎይ ኣለኹ፣ ኣነ እጎይ ኣለኹ። ግናኸ ከምቲ ንዘይፍሉጥ ዝጎይ ኣይኮንኩን፣ እምክት ኣለኹ። ከምቲ ንንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ እሰቅዮን እግዝኦን ኣለኹ።" ፕሬዝ ጋድ። ሃዋርያ ጳውሎስ ካብቲ ሓደ ኣብ ህይወቱ ነቲ ዝተዋሃቦ ዕላማ ብትኽክል ነቢሩ ፈጺሙ ክሓልፍ ዝገበሮ ኣብ ናይ መቀዳደሚ ስፍራ ከም ዘሎ ስለ ዝፈልጥ ዝነበረ እዩ። ሃዋርያ ጳውሎስ ኣብ ህይወት ክነብር ከሎ ኣብ ናይ መቀዳደሚ ስፍራ ይነብር ምህላው ንርእሱ ስለ ዝኣመና ኩሉ ግዜ ከም ጎያይ ኣብ ናይ መቀዳደሚ ስፍራ ዘሎ ኮይኑ ነቲ ዝተጸውዐሉ ጻውዒት ርእሱ እናገተአ፣ ርእሱ እናዓቀበ፣ ሓይሉ እንዳዓቀበ ብትኽክል ይነብር ነይሩ። ኣሕዋት ኣስተውዕሉ፣ እንተ ደኣ ኣብ ናይ መቀዳደሚ ስፍራ ከም ዘለና በሪሁልና፣ ከምቶም ተዓዘብቲ ኮይንና ንህይወት ኣይንነብራን ኢና። ኣብ ናይ መቀዳደሚ ስፍራ ዝጎዩን ካብ ናይ መቀዳደሚ ስፍራ ወፂኦም ዝዕዘቡን ኣነባብርኦም ሓደ ኣይኮነን። ርኢኹም ኣሕዋት፣ ብዙሕ ግዜ ነቲ ዝተጸዋዕናሉ ጻውዒት ብትኽክል ዘይንነብር፣ ኣብ ግዜና ንጻወት ንምንታይ ተተባሃለ ህይወት ቅድድም ምዃና ስለ ዘይንፈልጥ ኢና። ኣብ ናይ መቀዳደሚ ስፍራ ከም ዘለና ስለ ዘይንፈልጥ እዩ። እንተ ደኣ ኣብ ናይ መቀዳደሚ ስፍራ ኣቲኻ ከም ዘለኻ በሪሁልካ፣ ከም ጎያይ ንህይወት ብትኽክል ክትነብራ ክትጅምር ኢኻ። ረእዩ ኣሕዋት፣ ጎያይን ተዓዛብን በበይኑ ዓይነት ኣነባብራ እዩ ዘለዎም። ተዓዛቢ ተደልዩ ክጻወት ይኽእል እዩ፣ ተደልዩ ክስሕቕ ይኽእል እዩ፣ ተደልዩ ክበልዕ ክሰቲ ይኽእል እዩ፣ ተደልዩ ኮፍ ክብል ይኽእል እዩ፣ ተደልዩ ክድቅስ ይኽእል እዩ። ከም ዳስ ዝበሎ እዩ ዝገብር። እቲ ጎያይ ግን ከም ዝደለዮ ኣይኮነን ዝገብር። እቲ ዝኸዶ ዘሎ ጎደና ከም ዝብሎ እዩ ዝኸውን። ጎያይ ብዝከኣሎ መጠን ርእሱ ዓቂቡ፣ ሓይሉ ዓቂቡ፣ ትንፋሱ ዓቂቡ፣ ጥራሕ ናብቲ ናይ መጨረሻ ታርጌት ገይርዎ ዘሎ ሽልማት ዝረኽበሉ ናብኡ ንኽበጽሕ ብዘለዎ ዓቕሙ ተጠቂሙ ዓቕሊ ገይሩ እዩ ዝጎይ። ኣሕዋት፣ እዛ ኣነ ንስኹምን ኣብ ምድሪ ክንነብራ ተፈቒዳትልና ዘላ ጉዕዞ ናይ ቅድድም ጉዕዞ እያ። ንጎይ ኢና ዘለና። ኣብ መጨረሻ ጉያና ምስ ወዳእና ድማ ከምቲ ጎዩ ዝወድአ ሽልማት ዘለዎ ነፍሲ ወከፍና ብትኽክል እንተ ደኣ ጎይና ካብ ንጉስ ነገስታት ኣብ ቅድሜና ሽልማት ይጽበየና ኣሎ። እስከ ንህይወት ብኸምዚ ዓይነት ኣነባብራ ንንበራ። ንጎይ ከም ዘለና ንሕሰብ። ኣብ ናይ መቀዳደሚ ሜዳ ኣቲና ከም ዘለና ንሕሰብ። ኣብ መጨረሻ ድማ ንጉስ ነገስታት ሽልማት ሒዙ ይጽበየና ከም ዘሎ ንሕሰብ። ከም ምንባር ኣይንንበር፣ ሽልማት ንኽንቅበል ግን ንጉሄ፣ ንጉሄ። ምኽንያቱ ህይወት ቅድድም እያ። ኣብ ናይ መቀዳደሚ ስፍራ ኢኻ ዘለኻ። ጽቡቕ እንተ ደኣ ጎይኻ ሽልማት ኣለካ። ጽቡቕ እንተ ደይ ጎይኻ ግን ሽልማት የብልካን። ምኽንያቱ ኩሉ ዝጎየ ይፍጽም ማለት ኣይኮነን። ብትኽክል ዝጎይ ጥራሕ እዩ ኣብ ሽልማት ዝበጽሕ። ኢየሱስ ክርስቶስ ንዘለኣለም ጎይታ እዩ። ዳስ ዋይ ሃዋርያ ጳውሎስ ኣብ ህይወት ክነብር ከሎ ብድሕረይ ዘሎ እንዳሓደግኩ ናብቲ ዓስቢ ዓወትና ቅድሚት እማጣጠር ኣለኹ ኢሉ። ንምንታይ ተተባሃለ? ኣብ ቅድሚኡ እቲ ዓወት ከም ዘሎ፣ ኣብ ቅድሚኡ እቲ ሽልማት ከም ዘሎ ንርእሱ ኣእሚኑ እንዳረኣየ ይጎይ ስለ ዝነበረ፣ ብድሕሪት ዘሎ እንዳገደፈ፣ ኣብ ጉይኡ ዝዕንቅጾ ዘበለ ነገር እንዳገደፈ፣ ንሓይሉ ዘድክም ነገር እንዳገደፈ፣ ጥራሕ እቲ ኣብ ኢድ ንጉስ ነገስታት ዘሎ ሽልማት ንምቕባል ብዘለዎ ዓቕሚ ተጠቂሙ፣ በቲ ዝተዋሃቦ ጸጋ ተጠቂሙ ብትኽክል ብትኽክል ይጎይ ነይሩ እዩ። ስለዚ ሎሚ ኣነን ንስኹምን ኣብ ናይ መቀዳደሚ ስፍራ ከም ዘለና ንሕሰብ። ኣብ ናይ መቀዳደሚ ስፍራ ከም ዘለና ነስተውዕል። ሓይልና ብትኽክል ክንጥቀመሉ እንድሕር ኮይንና፣ ከምቲ ሃዋርያ ጳውሎስ ዝበሎ፣ ንኻልኦት እንዳሰበኽኩ ንርእሰይ መታን ድርቡይ ኮይነ ኸይርከብ ንስጋይ ኣሰቂዮን ኣግዝኦን ኣለኹ ኢሉ። ካብቲ ሓደ ተቐዳዳሚ ሰብ እንድሕር ርኢኩሞ ስግኡ ዝበሎ ኣይገብርን እዩ። ንምንታይ ተደኣ ኢልኩምኒ? ካብ ጸወታ ክወጽእ እዩ። ስግኡ ዕርፍ ክብሎ እዩ፣ ምኽንያቱ ይጎይ እዩ ዘሎ። ስግኡ ማይ ስተ ክብሎ እዩ፣ ስግኡ ህዳእ ክብሎ እዩ፣ ስግኡ ብዙሕ ነገር ስግኡ ክብሎ እዩ። ካብቲ ጉይኡ ደውፅእ ማለት እዩ። That's why እቶም ብትኽክል ዝጎዩ ንስግኦም ዘይሰምዑ ንመንፈሶም ጥራሕ እንዳሰምዑ ጉዕዞኦም ድቕጽሉ እዮም። ስለዚ ሃዋርያ ጳውሎስ ንስጋይ ኣሰቂዮን ኣግዝኦን ኣለኹ ኢሉ። ንምንታይ? መታን ካብቲ ናይ ቅድድም ጉያ ከየውፅኦ፣ መታን ነቲ ጉይኡ ብትኽክል ንኸይፍጽም ከይዓግቶ። እስከ ዘን ነጥቢ ውሰዱለይ። ጎያይ ኣብ ጉይኡ ክጥቀመሉ ዘለዎ መጀመርታ ቀዳማይ ከየቋረፀ ንቕድሚት ምጥማት የድልዮ። ጎያይ ከየቋረፀ ንቕድሚት ክጥምት ኣለዎ። ምኽንያቱ ጉይኡ ንድሕሪት ኣይኮነን፣ ንየማን ኣይኮነን፣ ንጸጋም ኣይኮነን፣ ንቕድሚት ስለ ዝኾነ፣ እቲ ዓስቢ ዓወት ኣብ ቅድሚት ስለ ዘሎ። ካልኣይ ድማ ንጉይኡ ካብ ዘታርፎም ነገራት ምቁጣብ። ምኽንያቱ ጎያይ ኣብ ጉይኡ ኸታርፎ ዝኽእል ብዙሕ ነገራት ኣሎ። ስለዚ ብትኽክል ንኽጎይ ካብ ጉይኡ ዘታርፎ ዘበለ ነገር ኣቮይድ ክገብር ኣለዎ፣ ክቁጠብ ኣለዎ፣ ክነጽጎ ክኽእል ኣለዎ። ሳልሳይ ድማ ዓቕልን ትዕግስትን የድልዮ ጎያይ። ዓቕልን ትዕግስትን የድልዮ። ኣብ ናይ መቀዳደሚ ስፍራ ዘሎ ብትኽክል ክሳዕ መጨረሻ ክበጽሕ እንድሕር ኮይኑ ትንፋሱ፣ ድኻሙ፣ ዓቕሉ ከወድኦ ስለ ዝኽእል ዓቕልን ትዕግስትን የድልዮ ኣብ ፍጻመ ንኽበጽሕ። ኣብ ህይወት ድማ ክሳዕ መጨረሻ ብትኽክል ክንውድእ ንደሊ እንተ ደኣ ኮይንና ዓቕልን ትዕግስትን ይሓተና። ራብዓይ ድማ ምክታእ ርእሲ የድሊ። ምክታእ ርእሲ የድሊ። ጎያይ ብዝከኣሎ መጠን ንርእሱ እንተ ደኣ ዘይገትእ ኮይኑ ኣብ ፍጻመ ክበጽሕ ኣይክእልን እዩ። ናይ ብሓቂ እግዚኣብሔር ዝሃበና ዕላማ ኣብ ፍጻመ ክነብጽሖ ንደሊ እንድሕር ኮይንና ብዙሕ ንርእስና ዝፈታትን ጎደናታት ኣብ ቅድሜና ክራኽበና ስለ ዝኽእል፣ ንዓቕልና ዝፍትን ጎደናታት ከጋጥመና ስለ ዝኽእል ንርእስና እናገታእና ክንከይድ ይግበአና። ናይ መጨረሻ ሓሙሻይ ግን ከም ዝዕወት ምእማን የድልዮ። ኩሉ ግዜ ጎያይ ክሰዓር ኢሉ ጉያ ኣይጅምርን እዩ፣ ክስዕር ኢሉ እዩ ጉያ ዝጅምር። እዛ ንነብረላ ዘለና ጉዕዞ ድማ ብትኽክል ኣኽሊል ዓወት ካብ ጎይታ ክንቅበል ንደሊ እንተ ደኣ ኮይንና፣ ብትኽክል ከም ንዕወት፣ ዝጀመርናዮ ከም እንፍጽሞ፣ ኣብ መጨረሻ ከም እንበጽሕ ክንኣምን ይግበአና። እንተዘይኣሚንካ ክትጎይ ትኽእልን ኢኻ። ስለዚ ኣብ ናይ መቀዳደሚ ስፍራ ኢኻ ዘለኺ፣ ኣብ ናይ መቀዳደሚ ስፍራ ኢኻ ዘለኻ። ከም ካብ ቅድድም ወጻኢ ዝነብርዎ ኣነባብራ ኣይትንበር፣ ከም ኣብ ናይ መቀዳደሚ ስፍራ ዝጎይ ዘሎ ጎያይ ጌርካ ንርእስኻ ርእያ። ጽቡቕ ጉያ ክትጎይ ጎያይ ምዃንካን ኣብ ናይ መቀዳደሚ ስፍራ ምህላውካን ህይወት ማለት ኣብ ናይ መቀዳደሚ ስፍራ ዘላ ጉዕዞ ምዃና ፍለጣ። ሻሎም።